سلام كبرات تخطتلتي نحجاب استدالو الزيناتات كاب ليبيا زتبقست إيرتراوين زركبوم سدتنياتات زحازة جالبات حيلا كمزلا مقلاصو دكتور دبريزين حدشك على محتت مكيادون بزعبان إيرترا مقزقاس زبل زربا زهابو ملسن اب تقراي بسنك معصاو منقدتات انصلالي زلو كبيت سب او قلولاون كال انزدهسس زيناتات حيزلكم مصيلغو ابزا چانل دما ناي وتر تخاتاتلتن مخان سبسكرايب كتغبرو بخبري يعدمكم كاب ليبيا ودباويت كتما زوارا زتبقست إيرتراويان سوداناويان بانغلاديشن قبصاويانن زنبروا ناي سدتنياتات جالبا حادقا اقات اموات حيلا كمزلا قيح مسقل حبيرو بمسرت وصي زلو حبريتا خا اتا كاب ليبيا سدتنياتات صعينا زتبقست جالبا حادقا اقات اموا ترفراف اكالاتا ابغماغم بحر تونيزيا مسترأي سرحيت مدحان هيوت كمستفصمن كابتوم مبتا جالبا زنبرو زيغاتات إيرترا قبصن سودانن بانغلاديشن زخونو 127 سدتنياتات اتوم 84 بهيوت كوصن كلو اتم زترفو 43 كن طفيهم كساب حجي دليا يغبرلهم كمزلو تغليصو حده موغي سليم زبحال بعل سلطان قيح مسقل حبيرو كمزلخا اتا جالبا نتم سدتنياتات صعينا كاب ليبيا ناب عد طليانا بزمرحتلو غزي حدغا كمزغاطما كموصي تخاب زوان اتم 84 كوان تدحانو 43 طفيهم كمزلون مدلايوم كاي يقصل كمزلون غليصو ابزوان ليبيا تخفيتو زبل وره تنافيسو بزحات اب سودان ኢትዮጵያን ግብጽን ዝርከቡ ኤርትራውያን ዝርከቡም ስደተኛታት ናብዚ ናይ ሞት መንገድ ክኸዱ ምእንቲ ብዙሕ ወረ ይናፈስ ዘሎ ኮይኑ አባይታ ዘሎ ሐቅ ግን በንጻር ናይቲ ዝናፈስ ዘሎ ወረ ብዙሓት ኣብ ባሕሪ ሓደጋ አጋጢሞም ይጠልቁ ዝደሓኑ ወይ ናብ ሊብያ ዝተመለሱ ድማ ኣብ ዝተዳለወ መዳጎነ ማእከላት መሰረታዊ ሰብኣዊ መሰሎም ተነፊጎም ኣደዳ ከቢድ ስቅያት ይኾኑ ከም ዘለዉ ይዝግለጽ በዚ ምኽንያት ከኣ ክቡራት ተኸታተልትና ንዝቐርቡና ወገናት ብዛዕባ እዚ ሓደገኛ መንገዲ ዝተናፈሰ ተኸፊቱ ዝብል ወረ ካብ ሓቂ ዝረሓቀ ከም ዝኾነ እንድሕር ተበጊስካ ዝጽበየካ ኩነታት ዝተዓጽወ መንገድን ከቢድ ስቅያትን ግህሰት ሰብኣዊ መሰላትን ዝመልኦ መዳጎነ ማእከላት ከም ዝኾነን ክትሕብሩን ንላቦ ኣብዚ እዋን ትግራይ ብኩሉ ወገናት መንገድ ተዓጽዋ ህዝቢ መሰረታዊ ቀረብ ከይስእን ይስጋኣሉ ኣብ ዘሎ ግዜ ከምኡውን ናይ ግብረሰናይ ትካላት ድሮን አብይ አሕመድ መንገድ ክኽፍት ጻውዒት ከቅርባ ኣብ ዝጀመራሉ እዋን ማዕከን ዜና ኒውዮርክ ታይምስ ምስቲ ኣብ ዝሓለፈ ቀረባ መዓልታት ካብ በረኻታት ትግራይ ናብ ከተማ መቐለ ዝኣተወ ፕሬዝደንት መንግስቲ ትግራይ ዝኾነ ዶክተር ደብረጽዮን ገብረ ሚካኤል ቃለ ምሕተት ገይራ ከም ዘላ ሓቢራ እታ ማዕከን ኣብቲ ምስ ዶክተር ደብረጽዮን ገይራቶ ዘላ ርክብ ንሱ ደጊመ ብሂወት ክምለስ የለ ኣብ ግምት የእትዮ አይነበርኩን ክብል ነቲ ዝነበረ ክብደት ተኹነታት ከም ዝገለጸላያ ጸብጺባ ትርከብ ዶክተር ደብረጽዮን ኣብቲ ዘረብኡ ኣነ ብሂወት ክምለስ የለ ትጽቢት አይነበረንን እዚ ኸኣ ውልቃዊ ኣይኮነን እቲ ዘገድስ ነገር ህዝበይ ካብ ወረርቲ ናጻ ምዃኖም እዩ ኣብ ገሃነም እዮም ክነብሩ ጸኒሖም ሕጂ ግን ከስተንፍሱ ይኽእሉ እዮም ድሕሪ ምባል ብዛዕባ እቲ ዝነበረ ውግኣት ኣመልኪቱ ኸኣ ኣብዚ እዋን ንሶም ንሰራዊት ኢትዮጵያ ኣልሚሶሞ ከም ዘለዉ ካብቲ 12 ዝበፅሕ ኣሃዱታት ኸኣ እቲ 7 ከም ዝደምሰሱ ኣስታት 18000 ሰራዊት ፌደራል ከም ዝቐተሉ ክገልጽ እንከሎ አንጻር ናይቲ ብመንግስቲ ፌደራል ዝተኣወጀ በይናዊ ምቁራጽ ተኽሲ ኸኣ ክሳብ ናይ ኤርትራን ኣምሓራን ሓይልታት ጠቕሊሎም ካብ ትግራይ ዝወፁ ውግእ ከስፍሕዎ ከም ዝኾነ ድሕሪ ምግላጽ መሬትና ብሓይሊ እዮም ወሲዶሞ ብሓይሊ ኸኣ ከነምልሶ ክብል ይተዛሪቡ እታ ማዕከን ጸብጺባቶ ከም ዘለኻ ኣብዚ እዋን ንባዕሉ ዶክተር ደብረጽዮን እውን ኣብ ሓደ ሓይሊ ኤሌክትሪክ ዘይብሉ ገዛ ከም ዝረኸበቶ ብዛዕባ እቲ ሕጂ ኣጋጢሙ ዘሎ ምቁራጽ ሓይሊ ኤሌክትሪክን ካልእ መሰረታዊ ኣገልግሎታትን ኣመልኪቱ ኸኣ ከም ዝተዛረባ ጸብጺባ ነዚ ጉዳይ ኣመልኪቱ ዶክተር ደብረጽዮን ትግራይ ኣብ ትሕቲ ከበባያ ዘላ ድሕሪ ምባል ንኢትዮጵያ እዚ ሃገር ሕልኽላኽ ከምኡውን ሕንፍሽፍሽ ዝመልኣያ አብይ አሕመድ ዝኾነ ተመክሮ የብሉን ካብቲ ንጉስ ወይ ድማ መራሒ ናይዚ ሃገር ናይ ምዃን ጥሙሓቱ ተበጊሱ ንዓና ከም ዕንቅፋት ይርኢና ድሕሪ ምባል ብዛዕባ ኣጀማምራት ኩናት ሕወሓት ጀሚራቶ ዝብል ክስታት ኣመልኪቱ ድማ ውግእ ቅድሚ ምጅማሩ ኣብ ዶባት ትግራይ ሰራዊት ፌደራል ይጽጉዑ ከም ዝነበሩን ብዛዕባ መጥቃዕትን ምግባር ዝግበር ዝነበረ ምድላዋት ከኣ ኣቐዲሙ ኣፍልጦ ከም ዝነበሮ ድሕሪ ምሕባር ብሕቡራት ኢማራት ዓረብ ዝተገብረ ናይ ድሮን ደብዳብ ነቲ ኩናት ኣንፈቶ ከም ዝቐየሮ ብዘይ ኢማራት ዓረብ ከኣ እቲ ኩናት ካልእ ኣንፈት ክሕዝ ተኽእሎ ከም ዝነበረ ይተዛሪቡ ዶክተር ደብረጽዮን ብዛዕባ እቲ ኣብቲ ኩናት ዝተፈጸመ በደላት ንምምርማር ብምትሕባር ውድብ ሕቡራት ሃገራትን ናይ ኢትዮጵያ ናይ ሰብኣዊ መሰል ትካልን ዝግበር ዘሎ መርመራ ወገንነት ከም ዘለዎም ርኡይ ክብል ከም ዝነጽጎ ይተዛሪቡ بجكازي دكتور دبرتين أبي أحمد أبتن مستقراي زدوابا كللات حيلتاتو كأكب اندحر جميرو حيلتاتو نتم حيلتات أبزلو وكيدم كتقعوهم كم زخون دحر مقلاص ناب أبي أحمد زغان عمت أنقغتا أم حلالي فالله
ከምዚ ዝከር ኣብዚ ሓለፈ ቀረባ መዓልታት ከም ጌታቸው ረዳ ዝኣመሰሉ መራሕቲ ሓይልታት ትግራይ ኣድላይ እንድሕር ኮይኑ ናብ ኣስመራውን ክንግስግስ ኢና ዝበሉ ኮይኖም ኣብዚ ቃለ ምሕተት ከኣ ዘማዕከን ብዛዕባ እቲ ናብ ኤርትራ ናይ ምግስጋስ ዘረባ ንዶክተር ደብረጽዮን ሓቲታተላ ዶክተር ደብረጽዮን ከኣ ሓይልታት ትግራይ ንሰራዊት ኤርትራ ካብ ትግራይ ጠቕሊሎም ከውፅዎም እዮም ከቃለሱ ግን ግድን ኣይኮነን ካብኡ ክንሓልፍ كونتاويان كنكون علنا اوا نحنا نإسياس كنقالي ندلينا ግን ኣብ መወዳእታ ኢሳያስ ኤርትራውያን እዮም ከኣሊ ወዘለዎም በመባል ሓይልታቱ ደባቶም ሓሊፎም ክግስግሱ ግድን ከም ዘይኮነን ንኢሳያስ ከኣ ኤርትራውያን ከኣሊዎ ከም ዘለውን ዘስምዕ መልሲ ሂቡላ ኣብ መወዳእታ ናይዚ ቃለ ምሕተት ዶክተር ደብረጽዮን ገብረ ሚካኤል ብዛዕባ መጻኢ ትግራይ ተሓቲቱ ንሱ ብዛዕባ እዚ ጉዳይ ክምልስ እንከሎ መጻኢ ትግራይ ከም ኣካል ኢትዮጵያ ኣብ ምልክት ሕቶ እዩ ዘሎ ድሕሪ ምባል እቲ ዝነበረ እምነት ጠቕሊሉ ተሰይሩ እንድሕር ዘይደልዩና ኮይኖም ንምንታይ ኢና ምስኦም ክንጸንሕ كسب حجي زتوسن نجار يلن أما أكل أبزله بوليتيكاي زمركز كبل يمليسو كله مسكونة تجري بزتها حزدما سب مزح حبرات هجرات بسن كتياب تجري زكاية زلوكينات لعلي 400 حسابات نعت أبو تقالي عم كم زلو قليزم بايتت تا ود حبرات هجرات نخونة تجري عمل كيتو تمالي عربية أبزكايدو قدام أخيبو أبتا كل سلسان سلسان شح زخونه هتسانات بقدلة ما أزاو مجبي ما سينهم كم زلو حبير الله بجك هزدما أستاد حادن بشومنت مليون كافز بتكلل بسن كتياب تاكلل نشومنت ورحز تخيرن زغصل زلون كينات حدقا عصبا انصلاليوم كم زلو سب مز ود حورات هاجرات ابرهم الله منغست فدرال ولا كابسوني بيناوي تغسد دو ناي مبال سقمت وسيدن تهلوه اتو خينات بحجون كي قصل بايتو صتا ود حورات هاجرات زلو سكفتا غليص لا ازي يخون نمبر اتملو تغسي دو كبل علم لخاوت صقطታት እኳ ተሃለወ እቶም ኣብ ትግራይ ኮይኖም አንጻር መንግስት ፈደራል ዝቃለሱ ዘለዎ ሓይልታት ትግራይ ነቶም ጸላእትና እዮም ዝብልዎም ካብታ ክልል ክሳብ ዘውጽኡ ቃልሶም ከም ዘይቋርጹ ስለ ዝገልጹ ሓሓሊፉ መለዋት ተኽሲ ይካየድ ከም ዘሎ ጸብጸባት ይሕብሩ ምክትል ላዕለዋይ ሓላፊ ሰብኣዊ ሓገዛት ወዲ ሕራት ሃገራት ዝኾነ ራምሽ ራጂ ስንግሃም ኣብቲ ብዓርቢ ዝተኻየደ ኣኼባ ባይቶ ጸጥታ ቀሪቡ ናይ ትግራይ ኩነታት ኣብ ዝሓለፈ ቀረባ ሰሙናት ብሃንደበት ናብ ኣዝዩ ዝኸፍአ ደረጃ መንቁልቋሉ ነተጋባእቲ ክገልጽ እንከሎ እቲ ዞባ ኣብ ዝሓለፈ 10 ዓመታት ኣጋጢሞ ዘይፈልጥ ዓጸበዮ ኣጓኒፎ ዘሎ ክብል ይተዛሪቡ ንሱ ኣስዒቡ መብዛሕትኦም ደቂ ኣንስትዮን ህፃናትን ዝኾኑ ኣስታት 5.2 ሚልዮን ዜጋታት ህጹጽ ሰብኣዊ ሓገዝ የድልዮም ኣሎ ክብል እውን ተዛሪቡላ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም